ሰላም ሰላም፣ ኣብ ዘዘለኹሞ ሰላምን ጥዕናን ንምነየልኩም ዝኸበርኩምን ዝተፈተኹምን ተኸታተልትና። ኣብ ናይ ሎሚ ትሕዝቶና ድማ ኣብ ጽባሕ ጻዕረ ሞታ ዘርእስታ ሓጻር ዛንታ ሒዝናልኩም ቀሪብና ኣሎና። ሰናይ ምክትታል። ሲኔማ ሰመረ። እታ ንፍቕርን ሰናይ ነገርን ርሒቓቶ ዘይትፈልጥ ኣብ ሓደ ህሞት ረሞቕ ኢላ ጸኒሓትና። ኣብታ 3 ብ4 ስፍሓታ ትሰሓገላ ዝነበረት ጽፍፍትን ምጭውትን ቤት እያ ነይራ። ከምቲ ሰብ ብፍረ ኣፍ ሰናይ ይስስን፣ ነፍሲ ቶም ጠለምቲ ግና ግፍዒ ትምገብ ዝብሎ ቅዱስ ቃል እዩ። ኣብ ሓደ እዋን ክልተ ነገር ዝመረጸትሉ ኩነት እዩ ነይሩ፣ ህይወትን ድሕነትን። እዋይ፣ እዚ ኣምላኽ የለን ድዩ? እንታይ እየ ገይረ ወደይ? ካብ ሰበይ ንላዕሊ ኣቢሰ ድየ ኮይነ ክንድዚ? ኣንጸርጸረት። ጸኒሓ እውን፣ ሂቱም ገለ ዝቐትል መድሃኒት ኣየምጻኹምን? በጃኹም እባ ንሓዋሩ ክዕርፍ። ነቲ ዝጀመረቶ ዘረባ ገትኣቶ። እዋይ፣ ኣንቲ ደይ ማርያም የለኽን ዲኺ? ብምባል ብዓይኒ ድሕነት ንኹላትና ጠመተትና። ዝቐትል ዘይኮነስ ዘድሕን መድሃኒት ሒዝና ኢና መጺና ዘለና። ምስ በልናያ ፍኹስ ግዲ ኢልዋ ፍሽኽ በለት። ቀስ ኢላ ክትነግረና እኳ እንተፈተነት ግና ተጠራጢራ። ኣብ ክንዲ ዝኾነ ድማ፣ "ዋይ ከይለግበኩም እባ?" በለትና። ናብቲ ደንደስ ዓራታ ቀሪብና ኸነዕልላ ምስ ፈተና፣ "እንታይ እዩ ክለግበና?" በልናያ። ወላ እኳ ኣሕዋታ ከብዶም ሓቒፎም እንተነበሩ፣ መልሲ ክሳብ ንሰምዕ ግና ኩላትና ቀዘዝ ኢልና ኢና ነርና። "እዚ ሒዙኒ ዘሎ ምስ ሓዘ ዘይሰድድ እዩ። ዋይ" ኢላትና ከይዓጀባ ምስናይ ቃንዛ። የሕዋታ ዝምልስዎ ጠፊእዎም ርእሶም ኣድነኑ። ኣብ መንጎ ክልተ ስምዒታት ተቐርቂሮም ንገለ ካልኢት ዘረባ ኣይቀጸልናን። "ሓንሳብ ኣብ ጉንዲ እዝኒ ክደው ሕሹኽ ክብለኪ ቁሩብ እንተሓሸኪ" ኢለያ እንዳሰሓቕኩ። እንተ ንሳ ግን ኣየላብወትንን። "ዋይ እንታይ የእቲካ ዳሕዳሓዮ እምበር" በለት ብናይ ተስፋ ምቑራጽ። "እስከ ሓንሳብ ተንስእ እሞ ጎቦ ኹኒ፣ ከነዕልል ኢና። ኣጆኺ።" መተረኣሳ ናብቲ የማናይ ሸነኽ መንደቕ ኣጸጊዐ ከተስኣ ፈቲነ። "ኡፍ፣ ኣንታ ሓይሊ ተዘይህልወኒ ዶ ኣብዚ ዓራት እዚ ተደርብየ ኣለኹ?" ተማዕጠጠት ተሓጊዛ እንዳተስአት። "እዋይ ተመስገን፣ ኡፍ።" ንፈጣሪኣ ኸተመስግን ንሰማይ ገጻ ኣንቃረረት። ነታ ኣብ ሓንቲ ደቂቕ ዝረኸበታ እፎይታ ትንፋስ ስለ ዝፈጠረላ እዩ። ኣብ ዕምሮም ባህታ ኸይረኣዩ ዝሓለፉ ብዙሓት እዮም። ነቲ ባህታ ክረኽብዎ እንዳኸኣሉ ስለ ዝሰኣንዎ ዘይኮነስ፣ እንዳረኣይዎን እንዳደለይዎን ስለ ዝርሕቖም እዩ። ብኡ መጠን ጸልማት ዝብህጉ ውሑዳት ኣይኮኑን። ኣብ ጸልማት ክሰፍሩ ስለ ዝደለዩ ዘይኮነስ፣ እቲ ጸልማት ነቲ ዘጋጠሞም ህይወት ብርሃን ኮይኑ ስለ ዝስምዖም እዩ። ንንግስቲ ኣይፈልጣን እየ። ብመሰረት ቤተሰባ ዝሓበሩን እየ ኣብቲ ዝሕልሕል ዝበለ ንግሆ ብኣሕዋታን ኣሓታን ተዓጂበ ንገዝኦም ከይደ። ቅድሚ ሓደ ዓመትን መንፈቕን በዓል ቤታ ከም ዝሞታ፣ ካብኡ ንደሓር ካብ ዕለት ናብ ዕለት ጥዕና እንዳሰኣነትን እንዳንቆልቆለትን ከም ዝመጸ ጥራይ ዘይኮነ፣ ካብ ሰብ ተነጺላ በይና ኣብ ዕጹው ገዛ ከም እትነብርን ብፍጹም ምስማዕ ከም ዝኣበየቶምን እዮም ኣዘንትዮምለይ። ወላ እኳ ኣማውታ በዓል ቤታ በዚ እዩ ሞይቱ ኢሎም ኣፎም መሊኦም ኣይዛረቡ፣ 100 ብ100 ግን ጥርጣሬ ነይርዎም እዩ። እንተ ንሳ ወላ ሓንቲ መዓልቲ እውን ብኸምዚ ሞይቱ ኢላቶም ኣይትፈልጥን። እንትርፎ ማሲን እዩ፣ ዓባይ ሰዓልን ዓሶ ርእስን እያ ቀቲላቶ እንተዘይኮይኑ፣ እንተ ብፍላጥ እንተ ብዘይፍላጥ ነጊራቶም ኣይትፈልጥን። "ከመይ እዩ ዝገብረኪ?" ዝብል ሕቶ ምስ ቀረባያ፣ "ኣየናይ እሞ ክብሎ? ሕቖይ፣ ርእሰይ፣ ብፍላይ ርእሰይ እሞ ኣብ ክልተ ፍልጽ እያ ክትብል ትደሊ። በቃ ካብ ዓንዲ ሕቖ ጀሚሩ ክሳብ ጽፍሪ እግረይ ይስምዓኒ። ካብ ኩሉ ኸፊእኒ ዘሎ ሙሉእ ለይቲ ኸይደቀስኩ እየ ዝሓድር።" ብኽልተ የእዳዋ ነዘን ክልተ መታልሓ ጠዊቓ ሒዛ ደነነት። "ሕክምና ኸይድኪ ሓኪም ተራእየ ክትፈልጢ ዶ?" ተረኣኣና ክልቴና ክንበሃሃሎ ዝደለና ነገር ስለ ዝነበረ። ክልተ ሰለስተ ግዜ ኣብ ዝተፈላለየ ቦታታት ማይ ጨሎት ተሓጺበ እየ። ግን ኣይጠቐመንን። ዘይተመሰለለይ ግዲ ኮይኑ መሊሱ ደኣ እዩ ቀንዚኒ። ተዛነየት። ሕራይ፣ ማይ ጨሎት ኣይተመለስክን፣ ሕክምናኸ ኣይፈተንክን? ክብል እየ ተወኪሰያ። ንግስቲ ግን ኣብ ልዕሊ ሕክምናን ሓካይምን እምነትን ዕግበትን ከም ዘይብላያ ገሊጻትልና። ብኡ መጠን ክትፍትን ከም ዘይደለየትን ከም ዘይፈተነትን እያ ኣረዲኣትና። ስለምንታይ ግን ከምኡ ትብሊ? እዚ ዘይከውን ዘረባ እዩ። እንተ ደኣ ሕክምና ከይድኪ ዘይተፈወስኪ ደኣ ጥዕና ካብ ሰማይ ከመይ ገይሩ ክወርደኪ? ሓደ ግዜ ኣብዚ ሰላም ክሊኒክ ከይደ ነይረ። ዋሕዲ ደም ኣለኪ ኢሎምኒ፣ ከኒና ድማ ሂቦምኒ። ንዐን እውን ኣይወሓጥክወንን፣ ኣብኡ ተደርብየን ኣለዋ። ከብዲ ብልዒ ምስ በሉኒ፣ ከብዲ ገዚኤ ብዙሕ ግዜ ተመጊበ እየ። ንሱ እውን ኣይጠቐመንን። ሓንሳብ እውን ወይቦ ዶ ሽንጣር ዶ እንዳበሉ ትኸኽ ምስ ኣበሉኒ ኣይተመለስክዎምን። ካብኡ ንደሓር ከም ዘይተመርመረት እያ ተዘንቱ ንግስቲ። ምንባር እምብዛ ከቢድ እዩ ዝብል እምነት ዘለዎም ሰባት እውን ኣይተሳእኑን። ከቢድ ስለ ዝኾነ ግን ኣይኮነን። እቲ ክብደት ኣበየናይ ሸነኹ ምዃኑ ስለ ዘይመዝንዎ እዮም። ብቐንዱ መምዘኒ ብልሓት ስለ ዝጠፍኦም እዩ። ስለዚኦም ድማ ዘማርሩ፣ ዘስተማስሉ፣ ዘዕገርግሩ፣ ዘይሕሰብ ዝሓስቡን ተስፋ ዝቖርጹን። ህይወት ህይወት ምዃና ዝኣምኑ ሰባት በቲ ህይወት ዝፈጠረትሎም መሳልል ህይወት ክሓልፉ እዮም ዝግደዱ። እቲ ኣብ ጉዕዞ ህይወት ዘሎ ሓርጎጽጎጽን ልሙጽን መዓርን ዕረን ምረትን ራህዋን ገለ ካብቲ ገጻት ህይወት ምዃኑ እዮም ዘስምርሉ። እቲ እምነት ከም ንቡር ስለ ዝወስድዎ፣ ብኣንጻሩ ድማ እቲ ካልእ። ስምዒ እስከ ንግስቲ፣ ደም መርመራ ጌርኪ ትፈልጢ ዶ? ዝብል ሕቶ ምስ ኣቕረብኩላ፣ እንታይ መርመርኡ? ነቲ ድሮ ዕጥርጥር ኢሉ ዘሎ ገጻ እንዳጨማደደት ተገምጢላ ሓተተትኒ። ዋእ፣ መርመራ ደኣ ናይ HIV መርመራ እምበር ካልእ ደኣ እንታይ? ምሉእ ብምሉእ ኣድህቦይ ናብኣ ገይረ ጠመትክዋ። ኣይተመርመርኩን። እንታይ ኢለ እሞ ክምርመር? እስከ ንገረኒ። በቲ ትሑት ድምጻ ጨደረት። ዋእ፣ ነብስኺ ትፈልጢ እምበር ካልእ ደኣ እንታይ? ብምባል ትም በልኩ። ነዚ ዲኻኸ? ፍሉጥ እንድዩ። ብማዕበል ሓሳባት ዝተናወጸት ክትመስል ዝን በለት። መሊሳ እውን፣ እወ፣ እዚ ደኣ ፍሉጥ እዩ። መን ከምልጥ? ብምባል ደገመተን፣ ነተን ቃላት ከይተማትአት ከም ርጉጽ ወሲዳ። ኣነ እውን ሓደ ዓቢ ነገር ከም ዝዘከረት ኣይጠፍኣንን። ግና እቲ ሓሳብ ኣብ ናይ ገዛእ ርእሳ እምነት ዝርዕም ርጉጽ መዓልቦ ዘይነበሮ ምንባሩ እውን ካብ ልሳና ተጠራጢረ እየ። ክንዲ ዝኾነ ኸኣ ንገለ ካልኢታት ኣብ መንጎና ጸጥታ ሰፈነ። ርኢኻ ኣለኻ፣ በዓል ቤተይ ብHIV እዩ ሞይቱ። ኣብ መጀመርያ እኳ ኣይፈልጥን እየ ነይረ። ደሓር ግን ሕክምና ኣማውታ በዓል ቤተይ ኣብ ድሮ ሞቱ ኣብቲ ክልተ ሰለስተ መዓልታት ዳርጋ ተናሲሑ ክብለካ እየ ዝደፍር። ምኽንያቱ ወይ ኣነ ቁርሱስ ለኪመኪ እባ ንግስቲ ሓብተይ ክብል እያ ትንፋሱ ሓሊፋ። መመሊሱ እውን እዞም ደቀይ ደሓን ተዝኾኑለይ እባ ክብል ይዝከረኒ እዩ። ካብቲ ክሰምዖ ዝጸናሕኩ ዕላል ተበጊሰ ክሓታ እኳ እንተደለኹ፣ ግና ኣየላበወትንን። እዚ ግናይ ሕማም ሓሚመ ኣለኹ። በቃ ከምኣ ኢለኒ ከየላበወኒ እዩ ዕርብ ኢሉ። ካብዚ ሕማም ከመይ ገይረ ከምልጥ ኢልካ ትሓስብ? በዓል ቤተይ መዓስ ከም ዘምጽኦ ስለ ዘይፈልጥ፣ ግደፍ ንዓይ ነቶም ደቀይ እውን ፈሪሑ እዩ። ብኡየ ድማ ፍሉጥ እዩ ክብለካ ዝጸናሕኩ። ኣምላኽ ጥራይ ነዞም ደቀይ ደሓን ግበረለይ። እቶም ሓካይም ብኡ ከም ዝዓረፈ ስለ ዝፈልጡ ንኽምርመር ጸዊዖምኒ ነይሮም። ኣነ ግን ብፍጹም ኣይተመለስክዎምን። እንታይ ክገብር እየ እሞ? በዓል ቤተይ ባዕሉ ነጊርኒ እንድዩ። ብዘይ ጥርጥር ኣብ ሓደጋ ከም ዘላ ፈሊጣ ንመርመራ ከም ዘይቀረበት እያ ተረድእ። ብውሽጣ እንዳሓንሓነት፣ ሓንቲ ተሰክፋን ተጠራጥራን ግና ኸኣ ዘይገበረታ ጉዳይ እንተ ደኣ ነይራ፣ ጉዳይ ደቃ ጥራይ እያ። ብኡ ድማ ትሓስብ፣ ትጭነቕን ተንጸርጽርን። እንተ ናታ ግና ፋሕራ ኣይነበራን። ሲኔማ ሰመረ።